صوم ناي نفس حمام تفوس ينان بالزلنا صوم ناي نفس حمام تفوس ناي نفس تراي يكون ناي سقى حمام تفوس نمن سيات عقس خمس هلوم أرممو خمس هلوم تقبر النابلي قدس يارد نكزي أبيهر زمسجن سلازم منان صوم ناي من حمام تفوس بلوكم الله ناي نفس حمام قنا منان نفس مالت انتاي مالتي ناخنري نفسها تحمم ديانا نفس حمام انتاي مفلات أقداسي حمامنا كيف لتنا مدهنتنا خنوصد أين خلن ناب حاكم من دحر كيتكا تميلو هاندبت مدهنتها هي بكاني ممنا انتاي بلكا حمام كان تايو انتاي قبرك كالو كما يسمع كالو حمام كازي مدهنتك خازي يزبل سلازي قدم نفس مالت انتاي مالتي ناي نفس حمام زبهار زلوخ ممنا انتاي مالتي شعو مدهانيتنا خميجرنا نوزدو እግዚአብሔር ክምረናይ ነፍስ ማለት ምእመናን ለባዊት ነባቢት ህያዊት ማለት ምስጋና ተዋሂዳ ህያው ትገብረና ካብ እግዚአብሔር ተዋህበትና ጸጋ አበሪ ዘፍጥረት ምዕራፍ 1 ፍቅድ 26 እንተሪና ምእመናን እግዚአብሔር አምላኽና ኩሉ ስነ ፍጥረት ምስፈጠረ አሞዳታ ነቦና አዳም ፈጥረን ኮሎ ከምዚ ይዝብል ወይቤ እግዚአብሔር نقبر سبعة بآيان وأمثالين እግዚአብሔር ከአከም ዝይበልሉ እግዚአብሔር ከም ዝበለ من زاربالو ምእመናን እግዚአብሔር ይዛረባሉ ከመልክዕና ከምስልና እንታይ ንግበር ኢሉ ሰብ ንግበር ኢሉ ሰብ ማለት እንታይ ማለት ምእመናን ናይ እግዚአብሔር መልክዕ ናይ እግዚአብሔር ምስል ማለት ጸጋና ተራ ነገር አይኮነን ንመላእክት ተፈጥርን ኮሎ እግዚአብሔር ኮሙ ይበለን እንስሳ ክፈጥር ኮሎ እግዚአብሔር ከም መልክዒ ከም ምስለ ያይበለን ንፀሐይ ክፈጥርን ኮሎ እግዚአብሔር ከም መልክዒ ከም ምስለ ያይበለን ሰብ ክፈጥርን ኮሎ ግና ከም መልክዒ ከም ምስለ ይሉ እግዚአብሔር ከአከም ዝበለ ከም መልክዕና ከም ምስልና እንታይ ንግበር ኢለኩም ምእመናን ሰብ ንግበር ሰብ ማለት ናይ እግዚአብሔር መልክዕ ናይ እግዚአብሔር ክብር ማለት ናይ እግዚአብሔር ምስል ማለት ስለዚህ ሰብ ማለት ካብ አርባዕተ ባህርያተ ስጋን ካብ ሰለስተ ባህርያተ ነፍስን ዝተረኸበ እዩ ማለት እዩ አርባዕተ ባህርያተ ስጋ ዝበሃል ማይ ንፋስ እሳት መሬት እዩ ሰለስተ ባህርያተ ነፍስ ዝተባሃለ ምእመናን ምን እግዚአብሔር ንመስለሉ ፍሉይ ጸጋ እግዚአብሔር ዝሃበና ናይ ነፍስ ባህሪና ነፍስና ምእመናን ለባዊት ህያዊት ነባቢት ያ ማለት እዩ ረቃቅ ነፍስ ዝተዋሃደቶ ስጋ ይዘለና ስለዚህ ምእመናን ከም ናይ ስጋና ባህሪ እንስሳውያን ንበሃል ማለት ንበልዕ ንሰት ስለዝኾና ብናይ ነፍስና ባህሪ ግና ምእመናን ከም መላእክቲና ንበሃል ማለት እዩ ምክንያቱም ምእመናን ቅዱሳን መላእክቲ መግቦም ምስጋና እግዚአብሔር እዩ ናይ ነፍስ መግብኻ ምእመናን እንታይ ኢለኩም ናይ እግዚአብሔር ምስጋና እዩ